ሕጂ ኣዚኻ ኢኻ ተጨኒቕካ ዘለኻ ማለት ድዩ ብገዛ? ኣዝዩ፣ ኣዝየ እየ ተጨኒቐ ደሎ። ንስኻ ኸኣ ዘይትገብሮን ዘይትፈጥሮን ስለ ዘይብልካ፣ እዛ ገዛ ፍሒርካ ርኸበለይ። በጃኻ፣ በጃኻ ገዛ ርኸበለይ። ግን ገዛ ጌስት ሃውስ ኢና ነካሪ። ኣቤት እንተልካኒ? ሕጂ እቲ ክፍልታት እንድዩ፣ ሰለስተ ክፍሊ ተኾይኑ ክሳብ 10,000 ክበጽሕ እዩ። ክገዝእ እየ ዶ ኢለካ፣ ኣንታ ጎጉላ ሓወይ? ኣንታ ከመይ ከመይ ድገብሮ ደሎ? እንታይ መዓልቱ ደኣ ባልከ እዩ ሎማዓንቲ? እዛ ርንቃ ጓል ዕቁብና ሕጂ ብ2,000 ከመይ ዝበለ ገዛ ረኺባ። ክንደይ ክፍሊ? ክልተ ስታንሳ። 3,000 ክበካ ወይ ከዓ 6,000 ክበካ እሞ ጸፊዐ ክሰደካ ዶ? ኣሎ እንዶ መሊኡ። ደይ ሸኪዖሞ እዮም። በዓል ንስኻ እኮ ኢኹም ሸኪዕኹሞ። ንፈተውትኹም፣ ንዓኹም ኣዝማድኩም ክትውትፉሉ። እዚ ንፈልጥ፣ ካሊእ እየ ዝፈልጥ ኣነ። ሱዳ ሽዱሽተን ሓሙሽተን እንዲልኒ ግን፣ ፈፈው ኢልካ ብርኩ ተለሚንካስ ሕራይ ክብለካ ኢልኒ ሓቂ ዘረባ። 6,500 ናይ 2 ዓመት ክትከፍል ኢኻ። 70,000 ከዓ ከተለቅሓኒ ኢኻ። ደላሎ ኣይትእመን በርሄ። ኣይትእመን በርሄ፣ በርሄ። ደላሎ። እሶም እንድዮም ደኣ ሰማይ ሰቒሎሞ ደለዉ ዋጋ። ኣንታ ገዛ የርእዩኻ እሞ፣ ዕምበባ ትመስል ገዛ እዩ። ንወርሒሲ 17,000። ኣቤት! እዞም ናይ ደገ ጋይሽ እንድሕር መጺኦም ከኣኒ 25,000 ክዋሑ። ኣንታ እንታይ ረኺብካ እንታይ ኢኻ ኾንካ? ኣንታ ጎጉላ ሓወይ፣ ገዛ ስኢነ፣ ገዛ፣ ገዛ ስኢነ።